ትማሊ ምሽት ዝተፈጠረ ዓብይ ግጭት ኣብ መንጎ ፓኪስታንን ኣብ መንጎ መንግስቲ እስራኤልን ዝነበረ ማለት ዓብይ ዝርርብን ዓብይ ቃላትን ከካይዱ ኽኢሎም ኣለዉ። እቲ ህዝቢ ድማ ጭሖት ብምውፃእ ብጣዕሚ ብዛዕባ ኢራን ዝተጎድኡን ሰባትን ብዛዕባ እቲ መንግስትን ዝነበረ ዝሞተን እናተሓለፈ ዘሎ እስካዕ ኸዝን ብዛዕባ ዝካየድ ዘሎን እቲ ነገራቱን ዓብይ ጭሖት ወይ ደሞ ድምፆም ከስምዑ ኽኢሎም ኣለዉ። መንግስቲ ትራምፕ ዝሃቦ ዓብይ መግለፂ ነይሩ። እቲ መግለፂ ድማ ስትሬት ኦፍ ሆርሙዝ እስካዕ ኸዚ ኣይተኸፈተን፣ ስለዚ ክኽፈት ኣለዎ። እቲ ኣብ ክልተ ሰሙን ዝካየድ ዘሎ ዕርቂ ተካይዱ ዘላ ፓኪስታን እያ ማለት እዩ። እዚ ፓኪስታን ኣብ መንጎ ኣሜሪካን ኣብ መንጎ ኢራን ዝካየድ ዘሎ ባእሲ ማለት እዩ ክትተዓረቕ ትምኩርላ። መንግስቲ እስራኤል ግን ኣብዚ መንጎ እዚ ብምእታይ እዚ ውግእ እዚ ክቕፅል ኣለዎ እምበር ቋረፅ የብሉን ብምባል ድማ እዚ ነገር እዚ ለኣየ ኣይምልከትን፣ እዚ ውግእ እዚ ምሳይ ዝተጀመረ ስለዝኾነ ባዕለ እየ ክውድኦ ብምባል ድማ ዓብይ ዘረባን ተካይዳ ነይራ ማለት እዩ። መንግስቲ ፓኪስታን ደሞ እቲ ትገብርዮ ዘለኺ ጨፍጫፍ ህዝብን ጆኖሳይድን ብዛዕባ ሃይማኖት ዝካየድ ዘሎ እዩ ዝመስል። ስለዚ እዚ ትገብርዮ ዘለኺ ብቁልጡፍ ክተቋርፅ እዮ ክብል ድማ መንግስቲ ፓኪስታን መንግስቲ እስራኤል መጠንቀቕታ ሂቦ ኣሎ ማለት እዩ። ኣብዚ ዝሃቦ መጠንቀቕታ ማለት እዩ ብዛዕባ ፕራይስ ዋጋ ናይ ነዳጅ ክውስኽ ኽኢሉ ኣሎ፣ ብዙሓት ፀገማት ክገጥም ኽኢሉ ኣሎ፣ እሱ እውን ተስፋፊሑ ኣሎ። ስለዚ እዚ ነገራት እዚ ብቁልጡፍ ክተስተኻኸል የለኪ እስራኤል ማለት እዩ። ስለዚ እንድሕር ዘይስተኻኸልክዮ ግን ኣብ መንጎ ሰብ እናኣተኺ ኣይተባእሲ ክብል ድማ ብዙሕ ሓበሬታን መግለፂ ሂቡ ነይሩ መንግስቲ ፓኪስታን። ኣብዚ ዝተፈጠረ ዓብይ ግጭት ብዛዕባ እቲ ዘለዎ ኩነታት ኣየርን ብዛዕባ እቲ ዘለዎ ኩነታት ነዳጅን ኣቢሉ ኣብ ዓለም ዓብይ ቁሳቁስ ዝካየደሉ ዝነበረ ባሕሪ ሆርሙዝ ማለት ክቋረፅ ስለዝኸኣለ ብጣዕሚ ሽግርን ጥሜትን ከምፅእ ኽኢሉ ኣሎ ኣብ ብዙሓት ሃገራት። እቲ ዘምፅኦ ሽግር ደሞ ብዛዕባ ፕራይስ እቲ ስለዝወስኸ ዝነዳጅ ብዙሕ ነገር ፀገማት ከጋጥም ኽኢሉ ኣሎ። እቲ ሚሳይላት እውን ኣብ ዓዲ እናረገፈ ከምቲ ትሪእዎ ኣለኹም ኣብ ሰብ እንኳ ዘይወዓለ እምበር ኣብ ፅርግያ ይውዒሉ። ስለዚ እዚ ኣቢሉ እውን መዓት ሚሳይላትን ብምልኣኽ ኣብቲ ሃገራት ማለት እዩ ዓብይ ጥቃት ክፍፅም ኽኢሉ ኣሎ። እዚ ዝፈፀሞ ጥቃት ደሞ ህዝቢ ከንፀርፅርን ዘይተኻኣለ ሓደጋ ይበፅሑ ነይሩ ይኹን ዳ እምበር እቶም ህዝቢ ዳሕና እዩ ዘሎ። ኣብቲ ዝቐፀለ ኣፓርታማን ዝተፈላለዩ መንግስታትን ክተፍርስ ኽኢላ ኣላ መንግስቲ እስራኤል ማለት እዩ። ኣብዚ ዝወቕዖቶ ደሞ ኣፓርታማ ናይ ህዝብን መንበሪ ዝነበረን ብዙሕ ቦታታትን ብምውቃዕ ችግር ክፈጥር ኽኢሉ ኣሎ። እዚ ዝተፈጠረ ችግር ድማ ዓብይ ብምስፋሑን ኣብ ሃገራት ኣውሮፓን ኣብ ሃገራት ኣሜሪካን ዘሎ ዓብይ ግጭት ፈጢሩ ኣሎ። ምክንያቱም እቲ ሕብረት ክባታተንን ክፈሻሸልን እዩ ተራእዩ ዘሎ። ሕብረት ኣውሮፓ እናፈፀመን ወይ ደሞ እናካየደን ዝነበረ ኣብዚ ቅድሚያት ሰሙን ደሞ ብዛዕባ እስራኤልን ኢራንን እንታይ ይኹን ብዝብል ዓብይ ሰፊሕ ኣካይዱ ነይሩ ማለት እዩ። እዚ ውግእ እዚ ለኣና እኳ እንተለይወከለ ለኣና ግን ዓብይ ፅዕንቶ ኣካይድና ኣሎ ድማ ክብል ኣብቲ ውይይቶም ኣልዒሎሞ ነይሮም ማለት እዩ። ዶናልድ ትራምፕ ደሞ ብዝሃቦ ኣብ ኢራን ብዙሕ ጉድኣት ከፍፅም ኣይደልን እየ ኣነ ግን እቲ ዕርቂ ክፍፀም ኣለዎ እዩ እናበለ ነይሩ። መንግስቲ ሕቡራት ኢሜሬት ደሞ ኣብ ኢራን ዝተፈጠረ ነገራት ክነስተኻኽሎ ኣለና፣ ኢራን ግን ኣባና ዓብይ ጉድኣት በፂሓላ ኣብ ነዳጅ ይኹን ኣብ ካሊእ ቦታታት ኣብ ኩዌት ኣብ ዱባይ ዘሎ ህዝብታትን ክትወቅዕ ኽኢላ ኣላ። ስለዚ እዚ ነገር እዚ ዓብይ መፍትሒ ክካየድ ኣለዎ። ምክንያቱም እቲ ነገር ሃገራትና ቁሳቁስን ብጣዕሚ ፀገምን ኣካይድ ኣሎ። ስለዚ ሃመይ ሃም ዝግበር ክረአ ኣለዎ ክብል ድማ ሕቡራት መንግስቲ ገሊፆም ነይሮም ማለት እዩ። እዚ ዝተኻየድሉ ናይ ምክትል ኤምባሲ ዝነበረ ጀይ ቬስተን ዝተባሃለ ሰብ ደሞ ብዙሕ ዘረባታት ክዛረብ ይቐንዩ ኢራን ኢዳ ክትህብ ኣለዋ። ተዘይኮይኑ ግን ዓፅፋዊ መልሲ ብምሃብ ለኢራን ስነ ስርዓታ ወይ ደሞ ኣብ ቦታ ክነእትያ ኢና ክብል ተገሊፁ ወይ ደሞ ተሰሚዑ ኣሎ። ምክትላት ናይ ኢራን ዝነበሩ ሓለፍቲ ድማ እዚ ዘረባታት ብምስማዕ ኣንሕና ዓድና ነፃነት ኢና ንደሊ፣ ውግእ ደሞ ለኣና ኣይድልን ነይሩ ይኹን ዳ እምበር ብዓድናን ብህዝብና እንተመፂኹም ግን ንድሕሪት ንብለሉ መንገዲ የለን፣ ስትሬት ኦፍ ሆርሙዝ ደሞ ዝዓፀናሉ መንገዲ ባዕልኩም ስለ ዝጀመርኩሞ ይውግእ እምበር ኣንሕና ናብ ዕርቂ ኣካይድና ነርና ኢሎም ነይሮም። ስለዚ ኣብቲ ዕርቂ እዚ ዝፈፀምኩሞ ነገር ሎማዓንቲ ዕርቂ ኢልኩም ብናጌታ ምውቃዕ ግን እቲ ዝኸበደ ነገርን ንዕርቂ ዘፍፅም ወይ ደሞ ዘፍርስን ነገር እዩ። እናተወቃዕና ዕርቂ ክትብል ተለኹም እቲ ዝኸበደ ስለዝኾነ ኣንሕና ደሞ ግብራዊ መልሲ ክንህብ ኢና ብምባል ድማ እቶም ናይ መራሕቲ ኢራን መልሲ ክህቡ ተራእዮም ኣሎ ማለት እዩ። ኣብ ዝተኻየድሉ ዝነበረ ብዛዕባ እዚ ክልተ ሰሙን ዕርቂ ማለት እዩ ብዙሕ ነገራት ክፍፀም ከም ዝኽእልን እዚ ነገር ዶ ከም ዘይብልን እዮም እናገለፁ ነይሮም። ይኹን ዳ እምበር ኣብዚ 10 መዓልቲ እዚ ክንሪኦ ኢና እቲ ነገር ክስተኻኸል እንተኽኢሉ እቲ ዕርቂ ክውስነና ወይ ደሞ እቲ ሕግታት ተመሪሖም ዝኽተልዎ እንተኾይኖም ሽንተይ ኢሎም እቲ ውግእ ጠጠው ክነብሎ ኢና። ይኹን ዳ እምበር እንድሕር ዘየበልዎ ግን ናብ ካሊእ ስጉምቲ ክንኸድ ኢና ክብል ድማ ተሰሚዑ። እዚ ውግእ እዚ ካብ ዝጅመር ለ 40 መዓልቲ ኣካይዱ ኣሎ። እዚ ውግእ እዚ ኣብዚ ውሽጢ 40 መዓልቲ ብዙሓት ኪሳራን ኣብ ህዝብታት ጉድኣትን ከብፅሕ ኽኢሉ ኣሎ። ስለዚ እንታይ መፍትሒ ይሕሽ ብዝብል ድማ ዓብይ ናይ ኔቶ ዝነበሩ ሃገራት ክመሓዳደራ ወይ ደሞ ክዛረባ ቀኒየን። ዶናልድ ትራምፕ ግን ኣብዚ ውግእ እዚ ምንም ዓይነት ጣልቃ ከይተኣትያ እዚ ነገር ባዕለይ እየ ጀሚሮዮ ስለዚ ባዕለይ እዩ ዝውድኦ ክብል ድማ ተዛሪቡ እቲ ኢድኹም ሃውና ወይ ደሞ ሓገዝ ሃውና ክብሉ ንጃፓንን ለ19 ሃገራትን
ጠይቁ ነይሩ ማለት እዩ እሺ ኢለን ነይረን ድሕሪኡ ግን ጠሊሞ ስለዚ ላብዚ ውግእ እዚ ስልጠለ ምኽናኒ ወይ ደሞ ኢድ ሕብረት ወይ ደሞ ከይተህባ ስለ ዝደለኽን ኣነ ደሞ ኣብዚ ውግእ እዚ ኣየእትየክን ክብል ደሞ ብግልፂ መልሰይ ከመይ ይፈቲ ማንኛውም ሃገር ጣልቃ ከይተኣቲ ኣብዚ ጣልቃ እዚ ለኣትየት ደሞ ናይ ኣሜሪካ ውግእ ትዕልና ወይ ደሞ ንዕላ ውግእ እተይ ከም ትብላ ደሞ ክሕብር ይፈቱ ብምባል ድማ ኣንደበቱ ወይ ደሞ ቃሉ ሂበሎ ማለት እዩ ናይ ሎማዓንቲ ዜናታት ናዚኦም ይመስሉ ነይሮም ከምዚኦም ዝበሉ ሒዘልኩም ክምፅእ ላይክ ሼር ሰብስክራይብ ምግባርኩም ይትርስዑ ደሕና ቆኒ